ንዓኹም ይኹን። ከመይ ትቕንዩ ክቡራት ተኸታተልቲ ኤሪትሪያ ሜድያ ኔትወርክ? ሎሚ ምስ ምኩር ስነ ጥበበኛ ነዊሕ ተመክሮ ዘለዎ ኣብ ቅብኣ ብዙሕ ስራሓት ዘበርከተ ስነ ጥበበኛ እየ ከላልየኩም። ቢንያም ትኩእ ይበሃል። ዕድሜና ክቢርካ ብምምጻእካ ቢንያም ብሽመይን ብሽም ኤሪትሪያ ሜድያ ኔትወርክ ከመስግነካ ፈቱ። የቐንየልና። የቐንየለይ። ኣነ ድማ እቲ ኣኽቢርኩም ስለ ዝዓደምኩምኒ ኣነ ድማ ንኤሪትሪያ ሜድያ ከመስግኖም ፈቱ ማለት እዩ። ሕራይ ቢንያም፣ ቢንያም መን እዩ? ኣበይ ተወሊዱ? ከመይ ይመስል? ምስ ሓፈሻዊ ድሕረ ባይታኻ ቅድም ኣላልየና። ቢንያም ትኩእ ኣብ 1986 ኣብ ከም ኩሉ ወተጋዳላይ ማለት እዩ ኣብ ሳሕል ኣብ ዓራር ዝበሃል ቦታ ካብ ዝፈትዋ ኣደይ ትርሓስ ደባስ ጓል ደባስ ከም ኩሉ ተጋዳላይ ብሳጓ ስለ ትፍለጥ ዋላ ንሕና ከምኡ ኢና ንፅውዖም ብሳጓ ማለት እዩ። ጓል ደባስ ኢኹም ትብሉ? ጓል ደባስ እያ ኢልና ንፅዋዕ ነርና። ትርሓስ ደባስ ጓል ደባስ ትበሃል ወላዲተይ። ካብ ኣቦይ ድማ ኣርቲስት ትኩእ ሃይለ፣ እሱ ከዓ ሳጓ ኣለዎ ልክዕ፣ እሱ ከዓ ኒያላ ማለት እዩ። ካብዚኦም ተወሊደ ማለት እዩ ኣብ ሳሕል ዓራር ዝበሃል ቦታ ማለት እዩ። ካብ ክልተ ሳጓ ዘለዎም ስድራ ቤት ናይ ተጋደልቲ ተወሊድካ። ገለ ሳጓ ይብልካ? ንዓይሲ የብለይን። ስጋ ሕጂ ስጋ ሕጂ ኣይወፀንን ሳጓ ዝበሃል። ብድሕሪኡ ድሕሪ ናፅነት ማለት እዩ 91 ከም ኩሉ ኤርትራዊ መፂና ማለት እዩ። ንኣስመራ ኣቲና። ዝከረኒ ሽዑ ንእሽተይ ነይረ፣ ዳርጋ ዋላ ትምህርቲ ገለ ኩሉ ኤለመንታሪ ይኹን ሰከንዳሪ ኣብ ኣስመራ እየ ተማሂረዮ። ትኺልና ገርመኪ ትኺለስ ንከተማ እየ ዳርጋ ረጊፀዮ እዩ ዝበሃል። ከም ኩሉ እንታይ ሽሙ ካብ ሳሕል ምስ መፃኹስ ትኺለ ከተማ እየ ኣትየ። ሽዑ ገዛና ኣበይ ነይሩ? ኣብ ሕጂ ሳቫና ገዚኦም ኣለዎ መስለኒ ዋናታቱ ፓርቲኮ ፓላሶ ኣብኡ ኢና ኣቲና ነርና። ኤለመንታሪ ኣብ መባእታ ማለት እዩ። መዋእለ ህፃናት ገለ ኣይኣተኹን። ትኺለ ናብ ቀዳማይ ክፍሊ ገለ እየ ኣትየ። ኣብ ቤት ትምህርቲ ሞዴል ካብ ቀዳማይ ስጋብ ያ ንራብዓይ ስጋብ ዝሓልፍ ሲ ኣብኡ ተማሂረ ማለት እዩ። ሽዑ ዝከረኒ ዋላ ካብ ንዕሎ ነበርና ክመፅእ ከለኹስ ትርፎ ትግረ ትግርኛ ይዛረብን እየ ነይረ። ሕጂ ዳርጋ ብዙሕ ፀገም እዩ ነይሩ ኮሚኒኬት ክትገብር። ሕጂ ምስ ኣደይ ጥራይ ተዘይኮይኑ ምስ ጓል ደባስ ምስ ካልእ ኣይዛረብን እየ ነይረ ትግረ ማለት እዩ። ዋላ ኣቦይ ትኩእሲ ኣይ ኒያላስ ኣይብልን እዩ፣ ትግረ ይዛረብን እዩ። ክሰምዕ ይኽእል እምበር ብዙሕ ኣይዛረብን ነይሩ። ሕጂ ዋላ ክተመዝግበኒ ከላ እሳ እያ ሒዛሃኒ ከይዳ። ሕጂ ዝከረኒ ሽዑ ብሄርኩም ገለ ብሉና ነይሮም ሲ ኣስላማይ ኢለያ። ቧዕ እታ መምህር ሽዑ ቢንያም ትኩእ ሃይለ እንዲኻ ትበሃል፣ ክርስትያን ኢኻ? ኖ ኣነ ኣስላማይ እየ ይብላ። ሽዑ ምርዳእ ምስ ሰኣና ነዴኻ ፀውዕ ኢላትኒ። ምስ ፀዋዕኳ ከምዚ ኢሉ ምስ ትግረ ስለ ዝዓበየ እዩ፣ ምናልባት ትግረ ስለ ዝዛረብ ሲ ኣስላማይ መሲልዎ። ካብኡ እዩ ሽዑ እቲ ትግረ እንዳጠፍአ ዳርጋ ቆቁሩብ ሲ እንዳጠፍአ ከይዱ፣ ምክንያቱ ትግርኛ እንዳዓብለሎ ከይዱ ማለት እዩ። ብድሕሪኡ ንገዛ ቀይርና፣ እዚ ሕጂ ዘለናዮ ወዲ ኣባሓጎና ገዛ እንዳ ደባስ ማለት እዩ፣ ደበይሶ ዝበሃል ገዛውቲ። ኣብዚኣ እያ ሕጂ እታ ኩላ ትጅምር ማለት እዩ። እቲ ጥበብ ይኹን ዋላ እቲ ናይ ማሕበራዊ ነገር ዝበሃል ትገብሮ ምሻ ኣሎ ኣብ ገዛውትኻ፣ ኣብዚኣ እያ ትጅምር ማለት እዩ። ሕጂ ደበይሶ ምስ ቀየርና በቃ እቲ ክላስ ከዓ ተቐይሩ ምድረ ባቡር ራብዓይ ክፍሊ ሓምሻይ ክፍሊ ኣብኡ ተማሂረ ማለት እዩ። ብድሕሪኡ በቃ ሻምናይ ሻብዓይ ናብ መለስተኛ ዳሉል ዝበሃል ቤት ትምህርቲ ኣብኡ ጥቓ ገዛውትና እዩ ኣብኡ ጀሚረ። ድሓር ፍረሽ ሻምናይ ክፍሊ ገዛ ካንሻ ናይን ዝባርካ ሽዑ ፋይናሊ ቴክኒካል ስኩል ማለት እዩ። ንቴክኒካል ክኣቱ ከለኹ ዝገርመኪ እዩ፣ ከምዚ ብድፍኢት ናይ ማዘር እየ ኣትየ ማለት እዩ። ምክንያቱ እንታይ ትብል ነይራ፣ ሓደ ሰብሲ ሳክሰስ ክገብር ተኮይኑ ክዕወት ተኮይኑ ብሂወቱስ ኣካዳሚ ጥራይ ኣይኮነን ሞያኻ ክህልዎ ኣለዎ። እንጂ ቴክኒካል ክትኣቱ ኢኻ ምስ በለትኒ ኣነ ይደፋእኽዎን ነይረ፣ ፅቡቕ ማሲ ኣይደለኽዎን ነይረ። ምስ ኣተኽዎ ግን ኣስመራ ቴክኒካል ስኩል እዚ ብላጆ ዘሎ እዩ፣ ኩሉ ኣርት እዩ፣ እቲ ገዛስ ብሙሉእ ኣርት። ተውህቦ ከዓ ፀኒሑ ምስኡ። ፀኒሑ እዎ። ሕጂ ቅድሚ ቴክኒካል ምእታወይ እንዳተምሃርኩ ከለኹ 2004 ሲ ተስፋ ኣለም፣ ኣርቲስት ተስፋ ኣለም ዓርከይ ናይ ሃመተ ብ100 ናቕፋ ን3 ወርሒ ኮርስ ነይሩ ናይ ኣርት። ሕጂ ኣንታ ደይ ትመሃር እንታይ እዩ ሙሉእ ንብረት ናይ ኣቦኻ ኣብዚ ከሎስ ደይ ትመሃር ገለ ብለኒ። ሕጂ እቲ ንብረት ናቱ ክሕዞ ይክእልኒ ከም ኣርካይቭ ስለ ደቐመጥኮ ነይረ። ሽዑ ኣትየ። ዝከረኒ ከፊልሃለይ ማዘር 100 ናቕፋ ን3 ወርሒ። መምህር ኣስመሮም ዝበሃል እዩ ነይሩ መምህርና ናይ ሃመተ። ሽዑ ብዙሕ ንጥፈታት ነይሩ፣ ካራተ ነይሩ፣ ቼዝ ነይሩ፣ ስፖርት ነይሩ ገለ ተማሂርና። ካብዚኦም ሽዑ ሚእትን ክንደይ ነርና ምስለኪ? ዳርጋ 105 10 ንኸውን ሰባት ነርና። 70 ሰባት እዮም ደልዩ ንዓይ ኢሉ ብቴስት። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ሽዑ ኣቲና ማለት እዩ። ሕጂ ቀዳማይ ኮርስ 3 ወርሒ ኢኻ ትመሃር። ሕጂ 3 ወርሒ ምስ ተምሃርኩ ካልኣይ ኮርስ ናብ 6 ወርሒ ክትከውን እያ እንዳተባሃለ ኣስመራ ቴክኒካል ስኩል ኣትየ ማለት እዩ። ሽዑ እዚኣ እያ ሕጂ እታ ናይ ጥበብ ትበሃል ተቋሪፃ ትምህርቲ ጥራይ ኮይና ማለት እዩ። ምክንያቱ ንጎ ምሸት ስለነበረ ኣይርከብኩሉን ማለት እዩ። ንድሕሪት ምልስ ከብለካ፣ መዋእለ ህፃናት ኣይተምሃርኩን ኢልካኒ ነርካ እቲ ናይ መጀመርታ። ቁሩብ ዕኹኽ ኢልካ ኢኻ መፂኻ ካብ ሜዳ። ልደትካ እውን ኣብኡ ሕምባሻ ቆሪስካ ኢኻ መፂኻ ነርካ። እወ፣ ገሊኡ የብሉን። ብዓቢኡ እቲ መሰረት ናይቲ ቋንቋ ናይ ትግረ እውን ካብቲ ፅልዋ ናይቲ ቦታ ፅልዋ ናይቲ ቦታ እዩ። ዝመፀኹም እዩ፣ ሓቂ? እወ፣ እወ። ምክንያቱ ሽዑ ማዘር ኣደይ ማለት እዩ ምስ እንዳ ኤራ ትሰርሕ ስለነበረት ብምሉእ ስራሓታት ንጥፈታታ ምስ ትግረ እዩ ነይሩ። ሕጂ ብኻብኡ ይመስለኒ ነቒሉ እቲ ትግረ እቲ ቋንቋስ ካብኡ ጥራይ ይኸይድ ማለት እዩ። ትግረ ይኸይድ ነይሩ። ሕጂ ገሊኦም ይብሉኻ እዮም ከምዚ ሳሕል ስለ ተወለድካስ በርዝያ ኣይትፈልጦን ኢኻ እዚ ዓይነቱ ዝብሉ ኣለዉ ሰባት። ከምዚ ዋራ ዝብልካ ሓንሳብ ሓንሳብ ገለ መለ ሽጎማኖ ኣይተጠምጠምካን ክትውለድ ከለኻ ዶ ገለ ዝብሉ ኣለዉ። ሕጂ ነዚኣ ንክትከውን ኢለ ስእሊ ምስ ረኸብኩ። እዛ ንሪኣ ዘለና ስእሊ ሕጂ ናይ ወዲ ክንደይ ዓመት እያ? ናይ 4 ድያ ገለ እያ፣ እቲ ዘይተጋግየ ከምኡ እያ ኢላትኒ ነይራ። ብድሕሪት ኮ ፅሒፈሉ ነይረ። ሕጂ ሽዑ ሕሰብ እዩ ሕጂ ሕምባሻ ከምኡ ዓይነት ክዳን ፃዕዳ ካምቻ ገለ መለ ክትክደን እሞ ሽምዓ ክግበረልካ ገለስ ሕጂ ክትገብር ትኽእል ትኸውን። ሽዓ ኣብ ኣስመራ ከምኡ ኣይነበረን። በቃ እዚኣ ስእሊ ምስ ረኸብኩ ሕጂ ኣብ ሞባይለይ ስኢለያ። ሕጂ ከምኡ ዝብሉ ሰባት ክትረክብ ከለኻ ንዓ ከፊትካ ጥራይ ኢኻ ትሪኦም። ራእይ ኣነ ፈላ። ብከምዚ እኳ እያ ዓብየት። ምክንያቱ ከም ገድሊ መጠንሲ ከምዚ ሰውራ ስለ ዝኾነስ ኩሉ ዘይተርክበሉ ገይሮም እዮም ዝወስድዎ ሓንሳ ሓንሳ ማለት እዩ። ንስኻ ግን ኣስተማቒርካ ኢኻ። ኣስተማቒረዮም። ሃፒ በርዝደይ ተባሂሉለይ ብትግርኛ ገለ ኮይኑ ሕጂ ብኩሉ እዩ። ወዲ ክንደይ ዓመት መፂኻ ናብዚ? ክመፅእ ከለኹ እኮ እቲ ዘይተጋግየ ወዲ 4 ገለ እየ ነይረ። ፍለጠካ ዶ ነይሩ ኸውን? ኣይ፣ ቁሩብ እዩ። ቁሩብ እዩ ዝፍለጠኒ። ሕጂ እቲ ከምዚ ኣብቲ ሕጂ ኣብዚ ከባቢ ክንመፅእ ከለና ኣብዚ ናይ ከተማ ገለ ገሊኦም ሕጂ ከምኡ ኢልካ እዮም። ብፍላይ ጥቓ ፓርቲኮ ዳቐምቀመይ ኣላ ስጋ ሕጂ ዘይተቐየረት። እቲ ሰብኣይ ኣብ ኣሎ ዋና ሕጂ ክረኽበኒ ከሎ መንገዲስ ዋ ክንድዚ ከለኻ ኢኻ መፂኻ ሕጂ ጭሒምካ ገለ ኮይንካ ገለ ክብል ከሎ ሕጂ ካብኡ ሓንሳ ሓንሳ ትወስድ ኢኻ ማለት እዩ። እቲ ዋላ ውዑይ ከም ዝነበርኩ ከተማ ኮይኑ እምበር ዳርጋ ብእምኒ ጓየ ከም ዝነበርኩ ገለ ነግረኒ እሱ እቲ ቀምቃማይ ማለት እዩ። ሕጂ ሓንሳ ሓንሳ እቲ ቆቁር እቲ ዘይኮይኑስ ብዙሕ ኣይዝክሮን እየ እቲ ንጥፈታት ማለት እዩ። ኣይ ናይ ዝያዳ ተስተማቕሮ እቲ መጀመርታ ዝነበርካዮ ገዛውቲ ዶ ዋላ እዚ ሕጂ ዘለኻዮ? ውይ እንቋዕ ወፃኹ ካብዚ ከተማ። ናይ ቁም ነገር ከምዚ ከይፀሉኒ እቶም ደቂ ከተማ እምበር ጥበብ ኣብ ከምዚ ሶሻል ዘለዎ ገዛውቲ ኢኻ ትረኽቦ። ሕጂ ደበይስቶ ማለት ከዓ ናይ ኩሉ ጨንፈር እዩ። ገዛ ካንሻ ኣሎ፣ ፎሮቤ ኣሎ፣ ፍርስታል ኣሎ፣ ርባዕ ኣስመራ ኣሎ፣ ዋላ ኢቭን ካብ ዕዳጋ ዓርቢ ገለ፣ ምክንያቱ ሜዳ ኣላ ኣብቲ ጥቓ ገዛውትና። ሕጂ ሕውስዋስ ስለ ዝኾነ ብምሉእ እቲ ናይ ሶሻል ዝበሃል ኣብ ደበይስቶ ኣቢልዮ ማለት እዩ። ኩሉ ተማሂረዮ ኣቢልዮ። ሕጂ ዝበዝሐ ናይ ደበይስቶ እንታይ ነይሩ መስለኪ? ቀባኣይ ገለ ይነበረ። ኣነ ከም ዝዝክረኒ ማለት እዩ። ዋላ ሕጂ ሙዚቃ ኣዲኡ ትቑፀሮ እዩ፣ ኩዕሶን። ምኽራር። እዎ፣ ሕጂ ሙዚቃ፣ ብፍላይ ሙዚቃ ዝፃወቱ፣ እዚ ናይ ኦርጋን፣ ክራር፣ ገለ ዝፃወቱ ኣለዉ። እዎ። ኩዕሶ ኸ ከምኡ። ደበይሶስ ዳርጋ እዚ ሳልሳይ ዲቪዥን ገለ መለሲ ፍልጥቲ ነበረት ጋንታ እያ ነይራ። ሕጂ ምስ ሽዑ ኸ ናይ ቀበሌ ነይርካ ዶ? እዎ፣ ናይ ትምህርቲ ፃወት ነይረ እንዴ። እዎ። ቅብኣ ጥራይ ኮንኩ ናይ ኩዕሶ ኣይቀፀልኩዎን እምበር፣ ግን ኢደ ድሕሉ ነይረ ከይስበራኒ፣ ምክንያቱ ቅብኣ ፈቱ ስለ ዝነበርኩ ናብ ኣርቲ ገለ። እዎ። ሞር ቦርቴለ ነይረ ሓደ ግዜ ቀይሩኒ ኢለ እዮም። ሰልጣኒ ሽዑ፣ ባ፣ ኣነ ሰኣላይ ክኸውን እየ ደሊ። ኩዕሶ መፅያ እንታይ ኣእዳውና ስበር እዚ ሓብጥ ገለገለ ኢለ እዮም። ሕጂ ካብ ሽዑ ተፃዋታይ ናይ እግሪ ቀይርኒ ማለት እዩ። ዓንቶይ ቁሩብ ትንክፍ ኣቢልካለይ ነይርካ። ካብ መን ኢኻ ወሪስካዮ እዚ ሞያ? ፅልዋ እኮ መጀመርታ ካብ እቲ ሆብ ዝበሃል፣ ሆቢ ዝበሃል ካብ ውሽጥኻ እንዲ። ሕጂ ኩሉ ግዜ ተካታዐና እንታይ ኣላ? ጥበብሲ ምሳኻ ድዩ ዝፍጠር ወይስ ከም ካልእ ዓውዲ ተማሂርካ ክትረኽቦ ትኽእል ዲኻ ዝብል ኣሎ። ምሳኻ ግን ዝፍጠር ኮይኑ ዝስምዓኒ። ሕጂ ናይ ኒያላ ሲ፣ ኣቦይ ማለት እዩ ፋዘር። እዋ። ክስእል ርእየ ኣይፈልጥን። ምክንያቱ ሲ ብኣካል ኣይተጋጠምናን። እዋ። ሕጂ እቲ ስምዒት ጥራይ ስለ ዝፀንሐ ግን እቲ ንብረት ናቱ ከምዚ ሙሉእ ናይ ጠያይት ቦክስ ኣሎ ኣብኡ እዩ ኣቐሚጥዎ። ሕጂ ዋተር ከለር ኣሎ፣ ድሮዊን ኣሎ፣ ቻርኮል፣ ኢቨን ከምዚ ዘሎ ቻርኮል ኣሎ ገለ። ቀባኣይ እዩ ነይሩ። ቀባኣይ ነይሩ ምስ በዓል ኣርቲስት ሃይለ ሚካኤል ዕቑቡ፣ ሕጂ ናይ ሳትረብ ዋና ዘሎ ማለት እዩ። እዋ። ምስ በዓል ብርሃን ኣዶናይ፣ ሚካኤል ኣዶናይ፣ ደሞዝ ርእሶም፣ ሙሴ ኣስገዶም፣ እዋ። ብምሎም እዞም ወዲ ዛግር ንብሎም ሲ ነይርዎም ክለብ ከምዚ ኣብ ሜዳ ምስለኒ፣ ሕጂ ምስኦም እዩ ነይሩ። እዋ። ድሓር እዩ ድሕሪ ናጽነት ኣይቀጸሎን፣ ስደት ምስ ከደ እዋ። ኣይቀጸሎን ማለት እዩ። ሕጂ እቲ ካብኡ እቲ ጽልዋ ግን ነይሩ ከይንብሎ ካብኡ ኣይበልኩን። ሞር ካበይ ወሪስካያ ተልክኒ ግን ካብ ከባቢየይን ሞር ከዓ ካብ ኣዕሩኽተይ ማለት እዩ። ብዓቢኡ ከዓ ውሽጥኻ እዩ። ውሽጢ እዩ፣ እቲ ዝዓበየ ውሽጢ እንዲ ጸኒሑ። እዋ። ሕጂ ካብ ኣዕሩኽትኻ ገለ ምስ ረኣኻ ሕጂ እቲ ጽልዋ እንዳበለ እንዳበለ ይኸይድ እሞ ጽቡቕ ይመጽእ ድፍኢት ዶ ማለት እዩ። ፈጢሩልካ እቲ መሳርያ ናይ ፋዘር ምስ ረኸብካዮ፣ እቲ ናቱ መሳርሒ? ምስ ረኣኹ ወዳ መጀመርታ ፈርህ ነይረ፣ ምክንያቱ ሲ እንታይ ሕሰብ እዮ። ሕጂ ትረኽቦ ኢኻ፣ ናጽነት ስለ ዝኾነ ብራሽ በልዮ፣ ሕብሪ፣ ጨርቂ። እዋ። ካበይ የምጽዎ ነይሮም ሓንሳ ሓንሳ ገርመካ እዩ። ኦይል ከለር እዩ ዝጸኒሕኒ ኖ። ኣብ ሜዳ እዩ ኣክለሪክ ዝጥቀመሉ ኣይጸንሐን። ነይሩ። ናይ ሜዳ እዩ ሕጂ ሕሰብ እዮ። እዋ። ኣክለሪክ ዝበሃል ሲ የብሉን። ኦይል ከለር እዩ። እቲ ብራሽ ንባዕሉ ናይ ኣክለሪክ ትጥቀመሉን ኦይል ከለርን በበይኑ እዩ። እዋ። ሕጂ ቻርኮል፣ ርሳስ ከሎ ቻርኮል ዝጸንሓካ፣ ዋተር ከለር ኣብ ጥርሙዝ፣ ፔፐር ናይ ስኬች፣ እዋ። መብዛሕትኡ ናይ ዓረብ ጽሑፍ ዘለዎ ኣሎ። እንድዒ ካብ ናይ ዓራብ ይግዲ ዝመጾም ነይሩ። ሕጂ ምስ ረኣኽዎ፣ ኣባና ሕጂ ዘይንገብሮ እንታይ ኣሎ ምስለኪ፣ ሽዑ ዝገብርዎ ነበሩ፣ ጽቡቕ ነገር። ካብ ላይፍ ምስኣል መብዛሕትና ዘለና ሕጂ ናይ ኢንዶር ኣርቲስት ኢና፣ ናይ ውሽጢ ገዛ ኢና። እዋ። ከምዚ ውፅእ ኢሉ ኣብ ከባቢኡ ላይፍ ዝስእልሲ ካበይ ኣትሒዝክስ የለን። ኣብ እዋ። ትምህርቲ ትገብሮ ኢኻ። እዋ። ምስ ወፃኻ ግን እቲ ናትካ ሓሳባት ስለ ትገልፅ ናይ ውሽጢ ገዛ ኣርቲስት ኢኻ ትኸውን። ሕጂ እውን እንታይ ይፀንሓኒ ናይ 5 ሚኒት፣ 10 ሚኒት፣ ናይ 5 ደቂቕ፣ 10 ደቂቕ ስኬች ይገብሩኻ። ውድድር ዓይነት ማለት እዩ። እወ፣ ከምዚ እቲ ከባቢኦም ሲ መጋባይ ስንኩላን ስእሉ፣ እንዳሓከመቶ ኮላ፣ ምክንያቱ እቲ ከባቢ ስ ከምኡ እዩ። እስከ ንእግረ መንገድኻ ምስ ስኬች ኣላልየኒ፣ እንታይ እዩ ስኬች? ስኬችን ድሮዊን ብምንታይ ንፈልዮ መስለኪ? ስኬች ዝበሃል ኣንፊኒሽን ንብልዎ፣ ከምዚ ዘይተወደ እዩ። ወላ ብርሃን ጽላሎት ንሃልዎ፣ ብሕንጻጽ ጥራይ ጌርካስ ቅርጽን ፎርም፣ ሼፕ፣ እዋ። ቅርጽን መልክዕን ጥራይ ትፈሊ። እዋ። እዚ ሕጂ ስኬች ይበሃል። እንታይ ማለት እዩ? ሕጂ ንኣብነት፣ ከምዛ ዘለኽያ ዮናንሲ ብስኬች ገይረ ከውፀኪ ይኽእል። እዋ። ሕጂ ንምንታይ ድሕግዘኒ እዚ ተልኪ፣ እስኺ ብዘየለኹሉ እንድሕር ከምዛ ናትካ ኣክሽን ክስእል ተደልየ ኣብ ናሽ ካብዛ ናትኪ ስኬች ክወስድ። ኦኬ። ነታ ጓል ክቕይራ ክእል እየ፣ ጸገም የብሉን። እዋ። ኣክንዲ ዮናን ድገብራስ ካልእ ጓል ክገብራ ክእል እየ። ኦኬ። ንድፊ ግን እወስድ። ሕጂ ኩሉ ዝስራሕ ወላ ናይ ኣርት ዴኮ ገዛውቲ ተሪኸ እኮ እዋ። ብስኬች እዩ መጀመርታ ዝግበር። እዚ ብምሉእ ናይ ቀጠር ተሰርሐ ሜዳ ሕጂ ኣይረኣኽዮ እንትኾን እምበር ብምሉእ ብንድፊ ይቕድም እዚ ዝረአ። ሕጂ ሻምፒዮንስ ናይ ሊግ። እዎ፣ ናይ ዋንጫ ዓለም ተገብረ እዋ። ማለት እዩ። ኩሉ እቲ ሜዳታት ሕጂ እዋ። ቅድም ብንድፊ ተምጾ፣ ድሓር ኢኻ ናብ ተግባር ተምጽእ። ሕጂ ድሮዊን ዝበሃል ውዱእ ስእሊ እዩ። እዋ። ብምሉእ እቲ ኤለመንትስ ኦፍ ኣርት ንብሎ ዘጠቓለለ እዩ። ስኬች ዝበሃል ግን ንድፊ። መወከሲ ጥራይ። ኣሃ። ንድፊ እዩ በቃ። ብትግርኛስ ንድፊ ኢና ንብሎ። ሕጂ መብዛሕትኡ ደሎ እቲ ናይ ገድሊ ዝገብርዎስ እዋ። ንድፊ እዩ ጸኒሕኒ። ዋተር ከለር ከዓ ሙሉእ ድሮዊን ኣሎ ስእሊ ማለት እዩ። ኢቨን ከማን ናይ መን ጸኒሓትኒ ስእሊ ናይ፣ እንተረኺበልኪ እዩ ናይ ሚኬል ኣዶናይ። እዋ። ሚኬል ኣዶናይስ እንዳሰኣለ ከሎስ ንዑ ስኢልዎ ማለት እዩ። ሕጂ ሚካኤል ኣዶናይ ትብል ሽም ስለ ዝጸንሐትኒ እየ። ብገጽ ኣይፈልጦን ፋዘር እንዳሰኣለ ከሎሲ፣ ሕጂ ሚካኤል ኣዶናይ ንኻልእ እንዳሰኣለ ከሎስ ፋዘርካ ንሚካኤል ኣዶናይ ይስእሎ ኣሎ ማለት እዩ። ሕጂ ከምኡ እዩ እቲ ላይፍ ትበሃል ናይ ኣርት እኮ ከምኡ እዩ። ሕጂ ኣነ ንስኺ ንኢንተርቪው እንዳገበርናስ በዚ ከዓ ካልእ ኣርቲስት መፂስ ንዓይን ንዓኽን ስኬች ይገብረና። ናይ ቤት ፍርዲ ምሽ ኣለዉ ናይ ስኬች ድሮዊን ዝቁፀሩ ሰባት ኣለዉ። ኣብ ሃገርና ኣሎ ድዩ የለን እንድዒ እምበር፣ ንዳኛን ነቲ ናይ ተኸሲሱ ድመፅን ገለሲ ስኬች ዝገብሩ ኣለዉ። ከምኡ ስርሖም ማለት እዩ። ሕጂ እዚ ከዓ ከምኡ ጸኒሕኒ ስኬች ማለት እዩ። ናይ ሚካኤል ኣዶናይ ስእልስ ኣብኡ ጸኒሓትኒ። ዝውቱር ዶ ሕጂ ኣባኻትኩም እዚ ስኬች ገለ? ንዓኻ ፍሉይ ኣድናቖት ዘትረፈልካ? ስኬች እኮ ብዙሕ ኣይነብል ኢና። ነንሕድና ከምዚ ንገብር ኢና። ሓንሳ ሓንሳ ትደልዮ ኣክሽን ክትረክብ ከለኻ፣ ክትደሊ ከለኻ ገለ ትገብር ኢኻ። ሕጂ ንኣብነት ሲ፣ ኣብዚ ካብ ድሕሪ ናይ ሳዋ በፂሐ ምስ መፃኹ ሲ፣ ዓሻ ጉልጎል እየ ተወዚዐ ማለት፣ በታ ተመረቕኩላ ሞያ ማለት እዩ። ብማሽን ሾፕ እየ ብዲፕሎማ ናይ 3 ዓመት ግራጅዌት ኣቢለ። ሕጂ ምስ ከድኩ ኣብኡ ላይፍ ነቲ ሓፃዊን ነቶም ምሳኻ ኮፍ ድብሉ ተብል ኢኻ። ሕጂ ነይራትና፣ ኣድያም ትበሃል ሓፍትና፣ ክንደይና ትሽዓተ ወዳት ሓንቲ ጓል እያ ነይራትና ኣብታ ወርክሾፕ ናይ ሜንተናንስ እያ ነይራ። ልበይ ኣጥፊኤላ ምስክነይቲ። ሕጂ እንታይ ይገብሮ? ንዓይ ደስ ዝብለኒ ዓይነት ስኬች እየ ዝስእላ። ሕጂ ተደልየ ሙሉእ ገጻ ብነጸላ ይሽፍኖ፣ ተደልየ ላይት ኣብ ጥቓ እገብረሉ። ሕጂ ንምንታይ እዚ? ደሓር ናብ ሕብሪ ከምጽኦ ስለ ዝደሊ ስኬች ካብኣ ይወስድ ማለት እዩ። ንድፊ። ሕጂ እወ፣ እቲ ንድፊ ማለት እዩ። ሕጂ እቲ ንድፊ ዝበሃል ግድን ኣይኮነን፣ ከምዚ ንኽስቶ ክትመጽእ ኣለዋ ገለ ኣይኮንካን ክትብል ዘለካ። ነቲ በቲ ጥቓኻ ዘሎ ጌርካሲ ሓደ ንድፍስ ክተውጽእ ትኽእል ኢኻ። ሕጂ ናይ ኣርት ጽቡቕ ነገር እኮ እሱ እዩ። ኩሉ ግዜ ከም ውላድ ሓዚልናዮ ንኸይድ ቦርሳና እኮ ተሪእኻዮ ስኬች ቡክ ሒዝናሉ ኢና ንኸይድ። ሕጂ ብዝረኸብካዮ ሓንሳ ሓንሳ፣ ከምዚ ሻሂ ክሰቲ ከለኹ እንድሕር ተቋጺረ ሰብ ክጠልመኒ ማራ እዩ ደስ ዝብለኒ። ኣይኩርይን እየ ከም ሰብ። ምኽንያቱ እሱ ስርሑ ክገብር እንድሕር ንዓኻ ጠሊምካስ፣ ንስኻ ከኣ እታ ስኬች ቡክ ኣምጺኻስ ትጥቀመላ እታ ግዜ ማለት እዩ። ወላ ኣብ እንዳ ሻሂ ሃሉ ወላ ገለ። ኣብ ዝኾነ ሃሉ ማለት እዩ። ኣብ ዝኾነ ጸቕጢ ይፈጥረልካን እዩ። ኣይፈጥርን እዩ። የብሉን። ከምኡ ከምዚ ጽምዋ ብፍላይ ገለ ይደልን እዩ። እዚ እንድዒ ሜይቢ ኣብዞም ደረስትን ጸሓፍትን ክኸውን ይኽእል እዩ፣ ጽምዋ ገለ ዝብል። ኣብ ቀባይ የለን። ኢቭን ጽምዋስ ሳንዲያጎ ሓደ መዓልቲ እንታይ ኢሉኒ መስለኪ? ንምንታይ እዮም ቀባእቲ፣ ሓቂ እዩ፣ መብዛሕትኦም እዞም ፌመስ ንብሎም ቀባእትስ ኣብ 80ታት፣ ገሊኦም 70ታት እዮም መይቶም። ካብኣስ ዝድይብ የለን። ሕጂ ንምንታይ ኢኹም ሞቱ ትፈልጥ ኢሉኒ። ይሄ እንድዒ ኢሉስ፣ ደራሳይ እንድሕር ዘኪሩ ተሲኡ ክጽሕፍ ይኽእል እዩ ኢሉኪ። ቀባኣይ ግን ጽምዋስ ከመይ ይመስል ክትብል በረኻ ትኸይድ። ምሸት ከመይ ይመስል፣ ጸልማትሲ ከመይ ይመስል፣ ሕብሪ ኣለዎ ክትብል ሙሉእ ለይቲ ኮፍ ኢልኩም ትሓድሩ። ጥሜት ኣሎ፣ ድኻም ኣሎ። ሕጂ እንታይ ሽዑ ተጥሪ ኢሉ ደም ብዝሕን ድኻም ልብን ትሕዘካ ብኣ ጌርካ ትኸይድ ኣብ 80ታት ኢሉ። ሕጂ እንታይ ማለት እየ? ጽምዋ ገለሲ ኢቭን ንባዕሉ ሱስ ሓደ ጥበብ እዩ። ምኽንያቱ ንጽምዋ ግለጾ ኣብ ትበሃለሉ እዋንሲ በየናይ ሕብሪ ትገልጾሲ ጽምዋ ክትፈልጦ ክትክእል ኣለካ። ጽምዋ ኺድ ማለት ኣይኮነን፣ ግን እቲ ካልም ዝበሃል ጽምዋሲ ክትፈልጦ ክትክእል ኣለካ። ኣትሊስት ማለት እዩ። ምኽንያቱ ሕብርታት ኩሎም ትርጉም ኣለዎም። ክትስእሎም ከለኻ ገሊኡ ኣለዎ፣ ገሊኡ ኸዓ ራንደምሊ ከም ባላንስ ክትእትዎ ትኽእል ኢኻ ወይ ከም ደኮሬት ማለት እዩ። ስቕ ኢልካ ተቐምጦ ነገርሲ የለን፣ ትርጉም ኣለዎ። ምናልባት ምስ ንድፊ ዝተኣሳሰረ ዶ ትኾን እዛ ተመሳሳሊ ስእሊ ናይ ቆልዓ ይርኢ ኣለኹ። ኣብዚ ቅድም ብድሙቕ ከለር መብራህቲ ሒዙ ከሎ ስኢልካዮ። ቀጺልካ ከዓኒ ብላክ ኤንድ ዋይት። እቲ ሕብሪ ኸ እንታይ እንታይ እዩ ዝውክል? ንዓኻ ኸ እንታይ ትውክለካ? ኣብ እንታይ ኣሎ መስለኪ? ኣብ ቻርኮል እንዲ ዝበሃል፣ ሕጂ እቲ ዓይነት ቻርኮል ወላ ከርእየኪ ክእል እየ ብላይፍ። ርሳስ ዓይነት ቻርኮል ኣሎ። ብቋንቋ ናይ ኣርት ሕጂ ርሳስ ግራፋይት እዩ ዝበሃል። ርሳስ ራንደምሊ ዝኾነ ሰብ ድብሎ እዩ። ገሊኡ ድማ ልክዕ ከምዚ ቾክ ናይ መምህር ዝጽሕፈሉ ልክዕ ከምኡ ዓይነት ቾክ እዩ ዘለዎ። እቲ ቻርኮል ሕጂ ከም ስኬች ክትጥቀመሉ ትኽእል ኢኻ። ተደሊኻ ከም ሙሉእ ድሮዊን ድማ ክትጥቀመሉ ትኽእል ኢኻ። ኣብ ገሊኡ እኮ ኣሎ ከም ድሮዊን ትጥቀመሉ ናይዚኣ ቆልዓ ተሪእኽዮ። ሕጂ ምናቱ ብምንታይ ብከለር ገይረያ መስለኪ? ከምዚ ሓደ ደፍቅሮ ነገር ምስ ተፈለዮሲ፣ ነቲ ቆልዓ ሕጂ ኣብ ህይወትና ኣሎ። ፋኑስ ምሽ ኩሉ ግዜ ብርሃን ብርሃን ንብሎ ምሽ ኣደ ገለ ኢና ንብል። ሕጂ ኩሉ ግዜ ኦሬንጅ፣ የሎው ንምንታይ ድውክል እንድሕር ኢልና፣ ንሃፒነስ ይውክል፣ ሓጎስ፣ ራእይ፣ ተስፋ፣ መጻኢ ይውክለልካ እዩ። ውዑያት ሕብሪ እዮም ከዓ ድበሃሉ፣ ወርም ከለር እዮም ድበሃሉ። ሕጂ እቲ ብሉ ገይረዮ ዘለኹ ክዳን እውን እንድሕር ርኢኽዮ፣ ኮምፕሊመንት ከለር ንክኾነለይ ኢለ ዝገበርኮ እዩ። ኦሬንጅ እንድሕር ኣቐሚጠ ክረአ ተኮይኑ እቲ ኦሬንጅ፣ እቲ ነብሱ እንታይ ክኾን ኣለዎ? ክዳኑ ብሉ ክኾን ኣለዎ። ሕጂ ብኸምኡ እዩ እቲ ከለር ናይ ኮምፕሊመንት እዩ። እቲ ብድሕሪኡ ዘሎ ግን ምስቲ ጠባይ ድኸይድ። ቆልዓ ኩሉ ግዜ ተርእይናዮስ ሕጉስ እዩ። ከምዚ ጻዕዳ ወረቐት እዩ ምሽ ዝበሃል ቆልዓ ግን ሕጉስ እዩ። ሕጂ ብኸምኡ እየ፣ ሕጂ ፊኒስትራ ትመስል ኣላታ እንድሕር ርኢኽያ የለው ቤና ገይረ ፊኒስትራ ትመስል ኣላታ። እንታይ ክትብል ኢልካ ኢኻ? ሕጂ ኩሉ ግዜ እንታይ ኣሎ ኣብ ቆልዓሲ ራኢ ኣለዎ። ናቱ ፊኒስትራ ናቱ ማዕጾ ኣለዎ። ሕጂ ንኣብነት እንታይ እዮም ዝብሉ? If you are a painter፣ ፔይንተር ተኮይንካ ሲ you have to create your own niche ይብሉ። ናተይ ትብሎ በዓትስ ክህልወካ ኣለዎ። እንታይ ማለት እዩ? ኩሉ ክንፍትን ኢና ንደሊ ምሽ? ኩሉ ኢኻ ክትከውን ትደሊ። ኣብ ቅብኣ ግን ብሓንቲ ኢኻ ክትብል ትኽእል። ምክንያቱ ንኣብነት ኣብ ሃገርና እንድሕር ላይሰንስ ዘይትሕተት ኮይንካ ኣብ ካልእ ሃገር ምስ ከድካ ላይሰንስ ዘለዎ እዩ ኖ እዚ ናትና ዓውዲ። ሕጂ ኪድ ምስ በልካ ናይ ምንታይ ናይ መን ኣርቲስት ኢኻ? ኖ ኣነ ኣክለሪክ እየ ዝስእል ተልካ ኦኬ እንታይ ዓይነት እብሉኻ ሽዑ? ኣነ ሽዑ ሪያሊስቲክ እየ ትብል ወይ ናይ ኮንሰፕቹዋል ኣርቲስት እየ ትብል ወይ ኮንቴምፖራሪ ኣርቲስት እየ ትብል። ሕራይ ከምኡ ከ እንታይ ኢኻ ትስእል? ኣናቶሚ ዲኻ ትስእል? ፖርትሬት ዲኻ ትስእል? ስኬሌቶን ዲኻ ትስእል? ላንድስኬፕ፣ ስቲል ላይፍ ኩሉስ ነናቱ ኣለዎ። ሕጂ ኩሉ ክትፍትኖ ጽቡቕ እንዲ ከም ሓደ ኣርቲስት መጠን ከም ቀብኣይ ናተይ ትብላ ግን ክትህልወካ ኣለዋ። ሕጂ ኣብ ናይ ቆልዑ ከዓ ተሪእኽዮ ቆልዓስ ኖርማል እዩ። ኩሉ እንዳተማሃረ እንዳሓዘ ሕማቕን ጽቡቕን እዩ ዝመጽእ። ጽባሕ ንግሆ ናተይ ትብላ ፊኒስትራ ግን ትቕልቀለላ ክትህልወካ ኣለዋ። ትሰርሓሉ ማለት እዩ። ክትዛረበሉ ትኽእል ነገርሲ ሓደ ቋንቋስ ክህልወካ ኣለዎ። ሕጂ ንኣብነት ሲ ከይሓዋውሰልክ እምበር ኣብስትራክት ሲ ቪዥዋል ላንጉጅ እዩ ይብልዎ። ድረአ ዓይነት ቋንቋ እዩ። ሕጂ ኣየናይ ድረአ ምስልኪ? ኣብስትራክት እኮ ድረአ የብሉን። ምክንያቱ ብዛዕባ ሕንጻጽ፣ ቅርጺ፣ መልክዕ፣ ሕብሪ ጥራይ ኢኻ ትፈሊ። ሰብ ክሪኦ ከሎ ግን ምጽ ኢሉ ሓደ ሰብ ክሪኦ ከሎ ግን ወይ ሕብሪ ወይ ሕንጻጽ ወይ ቅርጺ ወይ ባላንስ ጥራይ እዩ ድርኢ። ሕጂ ኣብ ኣርት ድማ ከምኡ እዩ። ከምዚ ከም ሃንድራይቲንግ ሲ ክትጽሕፎ ዘይከኣልካ ብሕብሪ ትገብሮ፣ ብሕብሪ ዘይከኣልካ ብጽሕፈት ተምጽኦ፣ ብጽሕፈትን ብሕብርን ዘይከኣልካ ብካሜራ ክትገብሮ ትኽእል ኢኻ። ፎቶግራፍ ትኸውን ማለት እዩ። እስከ ናብዛ ካልኣይቲ ሕብሪ ስእሊ ንኺድ። ስለምንታይ ከምኡ ጌርካ? ተስፋ ዘለዎ ሕጉስ መጻኢ ዘለዎ ቆልዓ ክስእል ስለ ዝደለኹ ኢልካ ክትገልጸልና ጸኒሕካ። ዳርጋ ጻዕዳን ጸሊምን ብላክ ኤንድ ዋይት። ብላክ ኤንድ ዋይት ጌርካ ኢኻ ስኢልካያ ዘለኻ ኣብዛ ካልኣይቲ። እታ ብርሃን እውን ዳርጋ ዝጠፍአት። ጠፊኣ ወላ እውን ጠፍአ። እዋ። ሕጂ እንታይ ኣሎ ምስለኪ ከምዚ ሞኖክሮም ከለር እንዲ ዝበሃል ብሓደ ሕብሪ ትሰርሖ ሞኖክሮም ከለር ይበሃል። ሕጂ እታ ናተይ ድብላ ፋኑስ ወይ እታ ድደልያ ነገር ድፈትዎ ነገር ተፈልይዎ ኣሎ። ሕጂ ምስ ተፈለየካ እንታይ ኢኻ ትኸውን? ኩሉ ግዜ ምስ ነብስኻ ጥራይ ኢኻ ትዕልል። ሽዑ ከለር ዝበሃል ኣብ ጥቓኻ ኣይመጽን እዩ። ከም ትርኢ ትኸውን ቀይሕ ብጫ ገለ ግን እስኻ ሎንሊ ኢኻ፣ ወላ ሓንቲ የብልካን ኣብ ጥቓኻ ነው። ሕጂ ትፈትዎ ነገር ክፍለየካ ከሎ ኩሉ ጥቓኻ ደሎ ሓደ ዓይነት እዩ። ወላ ከስሕቐካ መጺኡ ሰብ እኮ እዩ ትፋኒ ዝበሃል ሲ ኣይስሕቐካን እዩ። ስምዒት ኣይበካን እዩ። ከም ኖርማል ሰብ ኢኻ ተጸግዖ ማለት እዩ። ሕጂ ነብስኻ ኣይትኣልን ኢኻ ገለ። ሕጂ እንታይ ትኸውን ጥራይ ሞኖክሮም ትኸውን። ዳትስ ዋይ ሕጂ ብግረይ ጌርካ ንሓደ ጽምዋ ወይ ሕማቕ ነገር ባይ ማለት እዩ ክትውክለሉ ትኽእል ኢኻ። ስለዚ ተተጠቒምካሉ ዘለኻ ሕብሪ ንእግረ መንገድኻስ ጽምዋ እውን ይውክል እዩ ማለት እዩ። ጽምዋ ትውክለሉ ማለት እዩ። ኦኬ። ድሕሪ ናይ ሃይ ስኩል ተምሃራይ ከለኻ ኢኻ ንሞያ ስነ ጥበብ ፈሊምካዮ። ሕጂ ኸኣ ኣብዚ ንሪኦ ዘለና ዓቢ ደረጃ በጺሕካ ኣለኻ። ቦኽሪ ዓወትካ መዓስ ነይራ ኣብ ስራሕ? ቦኽሪ ናይ ናይ መጀመርያ ተሸለምካላ ግዜ ኣጋጣሚ ብኸመይ ትዝክራ? እታ ታሽሙ ኣብ ሃመተ ከለና እዩ ከምዚ ኣርቲስት ሽልማት ዘለዎ ኮይኑ ይስምዓካ እዩ። ስእልካ ንስምዒትካ ትስእል ከምኡ ኮይኑ ይስምዓካ ማለት ሲ እቲ ቀንዲ ናይ ቲዮሪ ዝበሃል ናይ ኣርት ሽዑስ ኣይነበረን ማለት ሲ ኦፍኮርስ መምህር ኣለካ እንድዩ ትመሃር እንዲኻ ግን ማዕረ ክንዱ ዕምቀት ዘለዎ ኮይኑ ይስምዓካን ብፍላይ ፔይንቲንግ ማለት እዩ። ሕጂ እቲ ዘይተጋግየ ሲ ፔይንቲንግ ሲ ካብቶም ንጥፈታት ናይ ዓይነት ዲፓርትመንት ኣርት ዝበሃሉ ሲ ካብቶም ቻለንጅ ዝበሃል ሲ መበል ሓምሻይ ድዩ ሻድሻይ እቲ ዘይተጋግየ ጌጋ ክላለይ ማለት እዩ። ሕጂ ንምንታይ እዩ እንተዘይሰሪሕኻ እንተዘየንቢብካ ዝኾነ ነገር ክትገብር ኣይትኽእልን ኢኻ። ሕጂ ገሊኦም ምሽ ኣርት ዝስማዓካ ምግባር ማለት ብፍላይ ቅብኣሲ ተሰማዓካ ምግላፅ እዩ። ሃው ብኸመይ ትገልፆ? ብኸመይ ትገልፆ ግን ክትፈልጥ ትክእል ኣለካ ማለት እዩ። ሕጂ ቅድሚ ሕጂ ስቕ ኢልካ ስለ ዳሓንፀፅካ ሰኣላይ ድኾንና ኮይኑ ይስማዓኒ ነይሩ። ሽዑ እዩ ከምዚ ናይ ቤት ትምህርቲ ነይሩ ሲ። ሽዑ እኮ ዋላ ተቐፂዐለ እያ ክነግረክ ይክእልኒ። ሽዑ ሓድሽ እንታይ ሽሙ መፂ ነይሩ ማልያታት። እዚ ናይ ዋሳብ ዓይነት ሰቑሪ እንደለዎ ቁናን ኮተት ከምዚ ናይ ዋሳብ ምሻ ኣሎ ገፊሕ ክዳን ከምኡ ነይሩ። ሕጂ ንዓ ቴክኒካል ስኩል ከለና እዩ ኦልሬዲ ኣቋሪፅ ኣለኹ። ሕጂ እቲ ኣርት ዝበሃል ናይ ሃመተ ማለት እዩ። 3 ወርሒ እየ ተማሂረ ዘለኹ። ሽዑ መምህረይ መምህር ኣብርሃም እዩ ዝበሃል ነይሩ፣ መሽን ሾፕ ድምህረን ነበረ። ኣብቲ ጋውን ናይ ክዳነይ ስኢል ስኢለ። ሕጂ ናይ ትምህርትኹም? እዎ፣ እቲ ጋውን ኣይፍቀድን እዩ። ሕጂ ኣብቲ ዝኽደኑ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምፃን ድምፅን ናይ ካርድ የድምፅ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። በጃ ክዳን ጋውን ናይ ታሽሙስ ስእል ስኢለ። ድሕሪኡ፣ ምስ ረኣያ ንዓይ ሸለል ኢልኒ። ርእይዋ ስቕ ኢሉ ከም ደይረኣያ ማለት እዩ። ድሓር ግን እንታይ ኮይና? ኦይ፣ ትፍቀድ እያ ማለት ኢለ። በቃ ተምሃራይ ፀይቐያ ኩላ፣ ሙሉእ ኮምብላሴን ዝገብር ሕጂ ተደልዩ ኣብ ሓንቲ እግሩ ወይ ኣብ ሕቑኡ ደስ ዝበሎ ነገር ሲ መውሃቢ በርኒች እዩ። ሽዑ በቃ ኣብ ቴክኒካል ስኩል፣ ስድርኡ ፀዊዑ ደይፈልጥ ሰብ ኣነ ንመጀመርታ ግዜ ስድራይ ፀዊዐ። ብሰንኪ እታ ስእሊ ማለት እዩ። ምክንያቱ ኦልሬዲ እኹላት ኢኹም ካብ ሓላፍነት ንስኹም ሓላፍነት ተሰኪምና ኢና ኖ ሕጂ። ስድራኻ ፀውዖ ትበሃል ከዓ ሽዑ እንታይ ሽም እዩ ሸይም እዩ ዝገብረካ። እንታይ ተሰሚዐካ? ዋ፣ መጀመርታ ዳ ለሚነ እዮም። ኖ፣ ኖ፣ ክትመሃር ኣለካ እስኻ ገለ ኢልኒ። ድሓን ካብ ኮምፕላሴን ከተውፅእ ሲ? ገለ እሞ ድሓን ዋላ ሓንቲ እዚኣ ሓፂበ ኣይከይድኒ ኢኻ፣ በርኒች ኢኻ ዋላ ብበንዚን ጌርካ ኣይከይድኒ። ንክንደይ ዝኾኑ ተምሃሮ ስኢልካ ይዝከረካ ፅቡቅ ገይሩ? እዋይ፣ ኣብ ናተይ ጥራይ ስኽነይ ነይሮም መስለኪ። እታ ወርክሾፕ ናትና 14 ሰባት ኢና። ሸውዓተ ኣዋልድ፣ ሸውዓተ ወዳት ኢና። ሕጂ፣ ኣዋልድ ነይረን፣ ናይ እንታይ ሽሙ ኸ ነይሮም፣ ናይ ቢልዲንግ ኮንስትራክሽን ከ ነይሮምና። ሕጂ እሱ ጥራይ ኣይኮነን ከ፣ እታ ንገብረላ ዲቪዛ፣ ሓመዳዊት እያ ነይራ። ኣብዚ ባጅ ኣላ እታ ኣስመራ ቴክኒካል ስኩል ትብል። ሕጂ ናይ ገሊኦም ተሃስስ ምሽ? ኣክንዲ እታ ሎጎ ትገብረሎም ሲ፣ ደስ ዝበሎም ነገር ሲ፣ ኣብኡ በርኒሽ ጌርካ ትገብረሎም። ሕጂ እታ ኣስመራ እኮ ትብል ኣላ። ትውደሎ ሎጎ ግን ካልእ ጸንሕ። እዚኣ ብዲሲፕሊን ትሕትት እያ። ትሕትት እያ፣ ጸቢቓ። ሕጂ ጸዊዐ፣ ሽዑ ተቐጺዐ። ንመጀመርታ ግዜኡ ስድሩ ዝጸውዐ ቴክኒካል ዳርጋ ተባሂለ እዩ። የለን ሪከርድ ደኣ እምበር። ካባኒ እኒኦ ሽዑ፣ እንታይ ክገብር ጀም ናይ ኣስመራ እታ ብምልእታ እታ ጽሕፈት ንዓይን፣ ሓደ ኸኣ ነይሩ ሽዑ ከም ቀባኣይ ግን ኣፍሊጣትካ እያ እታ ገበንቲ እያ። በቃ። ሕጂ ድሓር ብምንታይ ገዲፍኒ እቲ መምህር መስለኪ መምህር ኣብርሃም? ብምሉእ ጥራውሰይ ምስ ረኣይ ወላ ሕጂ እሱ ናይ ወርክሾፕ ጥራይ ነይሩ መምህርና፣ ናይ ኣካዳሚ ኣይኮነን። ሽዑ ከም ገለ ክብል ሓደ መዓልቲ እቲ ጥራውስ ኩሉ ተራእየስ ኩሉ ስእሊ ብድሕሪት ብቕድሚት ኣብ መንጎ ገለሲ ሓሳብ ምሽ መፀካ ስቕ ኢልካ ትሕንፅፅ ገለ መለ ከምኡ ስእልታት ፀኒሕዎ። ሽዑ ኸ መዓት እዩ ነይሩ ሲምቦል ናይ ስእልታት ድመፅእ ነበረ ኣብ ማልያታት ገለ እሱ በቃ ከምዚ ካርቶን ዓይነት እኮ እዩ። ሽዑ እታ ናይ ኣስመራ ቴክኒካል ስኩል ትብል ፅሕፈት፣ እታ ናይ ደገ። እዎ፣ እታ ደገ ደላ እሳ ንክትፅሓፍ ንሓደ ሰብ ሂቦሞ ማለት እዩ። ከም ሸዓ ከዓ ኮረ ይፈልጥ እኒኦ ክነግረኪ። እንታይ ኣነ ከለኹ ሰኣላይ ሲ ሞኻሱ ኮሳተረይ ነይሩ ኖ። እንታይ እዚ ነዚ ድህብዎ ሕጂ እንታይ ድመስለና ብምንታይ ይኾን ምፅአ ስእሊ ስለ ዝሰኣልካስ ሃንድራይትን ንፉዕ ድኾንካ ኮይኑ ይስምዓካ እዩ። እሱ ብሃንድራይትን ይቐዲምኒ። ሃንድራይትን ናቱ ክፅብቕ ማለት እዩ። እቲ ወዲ ኮሳተረይ ግን እኮ። ግን እታ ስራሕ ከዓ ምስ ስእሊ እያ ትተኣሳሰር። እወ፣ ሕጂ እተን ጫፍ ዘለዋ ኣነ ተንኪፈን ተን ኣለዋ ከምዚ ሽግ ትመስል ገለገለ ኣለዋ። እዋ። እሰን ኣነ እየ ተንኪፈ ግን ኩላ ክትኮነልካ ትደሊ ሽም ብሽሙ ሲ። እዋ። እሱ ግን ብሃንድራይቲንግ ቀዲሙ። ሕጂ ኣብዚ ድምህረሉ ዘለኹ ተማሃርክሉ ናይ ሳትረብ ክንመሃር ከለና ግን ሃንድራይቲንግ በይኑ ምዃኑ ኢቭን ኣብ ናይ ፋዘር ሕጂ ቦክስ ምስ ረኣኽዎም ናይ ኒያላ ኣብ ሜዳ ሃንድራይቲንግ ከም ስርዓት ይመሃሩ ነይሮም። ልክዕ ኣሎ። ኣብኡ ሕጂ ጽቡቅ ሙሉእ ጽሕፈትካ ድመሃርዎ ማለት ዝነበሩ ንፉዕ ሰኣላይ ኢኻ ማለት ኣይኮነን። ኣይኮነን። ኦኬ። ሃንድራይቲንግ ሲ ናይ በይኑ እዩ። ፔይንቲንግ ካ በይኑ እዩ። ሕጂ ኣባና እንታይ ኮይኑ ስማዓና ነይሩ ሽዑ ግን ፔይንተር ተኮይንካስ ሃንድራይቲንግ ናትካ ዝነፍዐ። ዝኾነ ሰብ ኮብለካ እዩ። እዋ። ዋስኻስ ቀባኢ ኮላኻ ስታይ ትጽሕፈትካ ክኸፍእ ይብሉኻ። እዋ። ሕጂ በበይኑ እዩ። ሕጂ እሱ በታ ሃንድራይቲንግ በሊጹ እሱ እዩ ገይርዋ። ገይርዋ። ስጋ ሕጂ ከዓ ናለትኪ ሽም ትኾኖ ንዕኡ። ድሓን እታ ናይ ሽግን ኣላ ናትካ። ዋ፣ ኣላ ሳራ፣ ሳራ ኣላ። ሕጂ ብኸምዚ እዩ ዝቕጽል እቲ ናይ ኣርት ነገር ማለት እዩ። ሕጂ ውሽጥኻ ተሎ ኩሉ ግዜ ሲ ዋ። ኣይርዳእካን እዩ። ንኻልእ ሰብ ትጽይቕ ዘለኻ ኮይኑ ይስምዖ። መንደቕ ክስእል ከለኻ ድዩ ገለ መለና። ዋ። ንዓኻ ግን እታ ናትካ ስምዒት ኢኻ ትገልጽ ማለት እዩ። መምህር ኢኻ ዘለኻ ኣብዚ ሰዓት እዚ? ዋ። መዓስ ኢኻ መምህር ኮይንካ? መምህርና እኮ ሓያል ምዃኑ መዓስ ፈሊጡ እየ መስለኪ? 2015 እንደ ጀሚረ ኣብዚ ኣርት ሳትረብ ማለት እዩ። ዋ። እቲ ጽቡቕ ናተን ዕድል ዝገበርናዮ እንታይ ይመስለኪ? ሳትረብ ሲ ኣብ ትሕቲ ሚኒስትሪ ትምህርቲ እያ ጨንፈሩ ማለት እዩ። እዋ። ሕጂ፣ ክንመሃር ኮልና ንሕና ሲ ሰርቲፊኬት፣ ኣድቫንስ ሰርቲፊኬት፣ ዲፕሎማ፣ ኣድቫንስ ዲፕሎማ እንዳበለ እዩ ድኸይድ። እዋ። ሕጂ ብ3 ዓመት ብዲፕሎማ ወዲና ማለት እዩ። ሕጂ እቲ ዕድል ዝገበርናዮ፣ እቶም ንዓና ዝመሃሩናስ ኩሎም ተማሂሮም ዝመፁ እዮም። ዓበይቲ ኣርቲስት እዮም። ዓበይቲ ኣርቲስት እዮም። ናይ ሜዳ ኣለዉ፣ ዋላ ናይ ኣገልግሎት ኣለዉ። ሕጂ እቲ ጽቡቕ ነገር እንታይ እዩ? ኮርስ ዝወሰዱ ገሊኦም ኣብ ቻይና ንባዕሉ ዋና ሳትረብ ሃይለ ሚካኤል ዕቑብስ ኣብ ብላንድስኬፕ ኣብ ዓዲ እንግሊዝ ዝተምሃረ ሰብ እዩ። እዋ። ሕጂ ብምሉእ እቲ ኮርስ ክንመሃር ከለና ራብዓይ ዓመት ከዓ ቅርጻ ተማሂርና፣ ስክላፕቸር ማለት እዩ። እዋ። ሕጂ እዚ ኩሉ እንድሕር ተማሂርካ፣ ክትምህር ከለኻ ግን ካልእ እዩ። መምህር ክትኮን ከለኻስ ካልእ ማለት እዩ። ሕጂ መምህር ሲ ከምዚ ኣክተር ክትከውን ኣለካ፣ እዚ ዓይነት እዩ ነው። ምክንያቱ ኩሉ ኢኻ ትረክብ፣ ኩሉ እዩ ዝመጸካ። በሽቃጥ መጸካ፣ ውዑይ መጸካ፣ ዋው። ኣመና ዝሑል ከዓ መጸካ እዩ። ገሊኡ ከዓ ናቱ ታለንት ዘለዎ ሰብ ድመጸካ ኣሎ። ድመጸካ ኣሎ። ናቱ ማለት እዩ። ሕጂ ካብ 2015 ስጋብ እዚኣ ዘለኹ ዳርጋ ክንደይ ኮይኑ ማለት እዩ? ሻብዓይ ዓመት ኸይድ ኣለኹ ማለት እዩ። ሓራይ ዕላልካ ኣዝዩ ምቁር እዩ ቢንያም። ኣስፊሕና ኣብ ካልኣይ ክፋል ክንቅጽሎ ኢና። ሕጂ ግን ናይ መወዳእታ ሕቶ ክሓተካ። ቅድሚ ናብ ሳትረብ መጺኻ መምህር ምዃንካ ብዙሕ ዓበይቲ ምርኢታት ተዳሉ ነርካ ኢኻ፣ ኤግዚቢሽን ከም በዓል ኣብ ኤክስፖ፣ ጋለሪ ገለ። ብወግዒ መዓስ ጀሚርካዮ? ከመይ ከመይ ዓይነት ምርኢታት ኢኹም ከተዳልዉ ነርኩም? ኣብ ምንታይ ምንታይ ዘተኮረ ነይሩ እቲ ንጥፈታት? ጽቡቕቲ ሕቶ እንድያ። መጀመርታ ከምዚ ኤግዚቢሽን ዝገበርናሉ ከምቲ ዓንተወይ ዝበልኩ ኸይ፣ ሰኣላይ ምስ ኮንካ ምቅረካ እንድዩ። ሕጂ ምርኢት ክትገብር ካብ ማራ ኢኻ ትህንጠ። ሕጂ፣ መጀመርታ ዝገበርናላ ብተምሃሮ ከለና እንድያ። እዋ። ኣብዚ ሕጂ ምምሕዳር ዞባ ማእከል ኣብቲ ኣዳራሽ ኣብኡ እዩ ነይሩ ማለት እዩ። ብምሉእ ናቶም ተምሃሮ ኢና ጌርናያ ነርና። መዓስ ነይሩ? 2010 እዩ ነይሩ። እታ ሽሙ፣ ኣባያ እታ ቀንዳመይቲ ማለት እዩ። ሕጂ እንታይ እዩ ደስ ዝብለካ መስለኪ? ሓደ፣ ዝበጻሕካዮ ኮይኑ ዝስምዓካ፣ መዓት ሰብ እዩ ዝዕደም፣ ኮክቴል ኣሎ፣ ሽዑ ስሪናዮ ንፈልጥ ኢና፣ እዚ ከምዚ ንእስ ንእስ ዝበለ ድብላዕ ዝስተ ኣሎ ገለ መለ። ኦኬ፣ ኤግዚቢሽንስ ከምዚ ማለት እዩ ኢኻ ትብል። እዋ። ሰብ ከዓ ኩሉ ኤደ ሰሎሞን እዩ ከምዚ ብራቮ፣ ንፉዕ፣ ንስኻ እዚ ገለ ገለ ክብለካ ከሎ እዋ። ትኸይድ፣ እታ ቮልቴጅ ናትካ ስምዒትካ መሊሳ እያ ትኸይድ፣ ምሳኻ ሓፍ እያ ትብል። እዋ። ሕጂ ምስ ገበርና ሽዑ ምቅረካ ከምዚ ወላ ኣብ ሰሙን ክትደግም ኢኻ ትደሊ፣ ስቕ ኢልካ ክትሰርሕ። እዋ። ሕጂ ካብዚኣ ትጅምር እታ ሽዑ ደቕረብክዋ ከማንሲ ኣላ እስከ ሕጂ ኣብዚ ሓንቲ ትግረ ስእሊ እያ ብኦይል ከለር ካብታ ናይ ፋዘር ቦክስ እየ ሰሪቐ ሽዑ፣ ምክንያቱ ኦይል የብለይን ንዓይ። እዋ። ሕጂ ኣብኣ ነይረን ከይነቕጻ ሕጂ ግደፍ እንዶ ትብለኒ ምሽ ማዘር። እዋ። በዚ እኮ ቁርብ ኣርያ ገይራ ኣላ። ከይትነቅጽ። ክትነቅጽ እያ። ትርጉም የብላን። እዋ። ብላ የውፅእ። እተን ዘድልያ ንውፅኤን እዋ። ማለት እዩ። ከማ እናገበርኩ ናይ መጀመርታ ብኦይል ዝሰኣልኳ፣ ትግረ ስእሊ እያ። ጽልዋ ናይ ትግረ ኣለካ ድዩ ደኣ ከይትብልኒ እምበር እዋ። እሳ እያ ነይራ። እሳ ኣቕሪበያ ማለት እዩ። ሕጂ በዚ እዩ ዝጅምር እቲ ቀዳማይ ኤግዚቢሽን እንዳበለ ሽዑ እንዳበዝሐ ዋላ እንዳበዝሐ። ሙዚቃ እውን ትግረ ክሰምዕ እዩ ደስ ትብለካ? እው ደስ ይብለኒ። ህርመት ናይ ድፈትዎ ህርመት ናይ ብዳዊት ብጣዕሚ ድፈትዎ ህርመት እዩ። ሕጂ ክስእል ከለኹ ብምሉእ ሙዚቃ ድውልዖ ናይ ህርመት ናይ ብሄራት እዩ። ትግርኛ ብዙሕ ኣይውልዕን እዩ። ንዓይስ ኣይብለኒ። ከምዚ ህርመት ናይ ኮቦሮ ክሰምዕ ከለኹ ሞር ናተይ ሞቲቬት ይኸውን። ፅቡቅ። ሕጂ ብኸምኡ እየ ክሰምዕ ከለኹ ዝሰምዖ ሙዚቃስ ናይ ብሄራት እዩ። እቲ ቢት ማለት እዩ። ንቐፅል ናብቲ ወገን ናይ ሕጂ ናይቲያ ናይ ኤግዚቢሽን ብድሕሪኡ ኣብ ናይ ብኢንግሬቪን ኮርስ ወሲድና ብኣርቲስት ኤርሚያስ ዕቕቡ ኣብ ኣልያንስ ፍራንስ ማለት እዩ። ናይ 3 ወርሒ ነይራ። ኢንግሬቪን ከዓ ከምዚ ኔጌቲቭ ኢኻ ተብሎ፣ ፖዘቲቭ ዝተሓሓኸስ ናብ ኔጌቲቭ ድኾን ፕሪንት ክኸውን ከሎ። እዚኣ እታ ካልኣይቲ ኣብኣ ምስ ተምሃርና ኣብ ኣልያንስ ፍራንስ ኤግዚቢሽን ገይረ እያ ማለት እዩ። እዚኣ ከማን ሽዑ እያ 2010 እያ ክልቲአን። ሕጂ በቃ ኣከታቲልካ ኢኻ። ኣከታቲለን ኮይነን። ሕጂ እንታይ ምስቲ ትምህርቲ ሓዊስካ ኢኻ ትገብሮ። ሕጂ እቲ ኤግዚቢሽን ግን ከምኡ ከም ዘይኮኑ ድሓር ኢኻ ትፈልጥ። ግሩፕ ምስ ኮንካ እቶም ሕጂ ዘለና ማለት እዩ። ገሊኦም ኮ ጎዲሎም ናይ ኣለውን። ሕጂ ግሩፕ ምስ ኮንካ ሽዑ እንታይ እዩ ኤግዚቢሽን እቲ ቋንቋ እንዳፈለጥካ እያ ትኸይድ። ሕጂ ጥራይ ስእሊ ስለ ዘቕረብካ ኣይኮንካን። ልክዕ ከም ነቐፌት ኣለዎ ነው። ምስ ወዳእኻ ኤግዚቢሽን ሲ ክሪቲክ ስለ ትገብር ነቐፌት ኣላታ። ሕጂ ነቐፌታ ትፈርህ ተኮይንካ ኣይትገብራን ኢኻ ማለት እዩ። ምክንያቱ እስከ ንምንታይ ኢኻ ቢንያም ደርሆ እቲኻ ምስ በሉኻስ፣ ዋይ እንድዒ ኣብ ገዛና ነይራስ ደስ ኢላሃኒ ኣዳቕሳኣ ስኢለ እንተኢለ የብላን ስቶሪ ማለት እዩ። ሚኒንግ የብላን። በቃ መይታ የብላን ሚኒንግ። ወላ ሓንቲ ወላ ድወዘልካ ትድወዛ ሰብሲ ኣይሕጎሰልካን እዩ። ሕጂ ንምንታይ ትስእል ኣለኻ፣ ንምንታይ ሕብሪ ተቐምጥ ኣለኻ፣ ሽዑ ኩሉ ከም ብሓድሽ ኣብ 2011 እዩ ዳርጋ እቲ ቀንዲ ጥበብ ዝበሃል፣ ብፍላይ ምስ ኤርሚያስ ዕቕቡ ምስ ተምሃርኩ እንታይ ኣርት ዝፈለጥኮ ሽዑ እዩ፣ እንታይ ሕብሪ ዝፈለጥኮስ ሽዑ እዩ ማለት እዩ። ብድሕሪኡ ሕጂ ዝመፅእ እቲ ናይ 2011 ደረጃ ናይ ትምህርትኻ ወሲኹ እዩ። ወሲኹ እናወሰኸ ከይዱ። ምክንያቱ እንታይ ኮይና ከም ግሩፕ ምስ ተጠርነፍና፣ ኣርቲስት ኤርሚያስ ዕቑብ እዩ ደብለና ነይሩ። ሕጂ ኣብ ሽወደን ኣሎ። ሰንበት ሰንበት ነይራትና ሰዓት 4 ትእከብ ስጋብ ሰዓት 6 ዲስካስ ትገብር። እሱ ከዓ እንታይ ነይሩ ብዛዕባ ፋይን ኣርት ማለት እዩ። ሕጂ ንዓኺ ደስ ዝብለኪ ኢንስፓየርድ ዝገብረኪ ሰኣላይ ናቱ ፅንዒኺ ብኢንተርነት ትመፂ። ንሓሙሽተና ትገልፀልና። ሕጂ ሓሙሽተና ከዓ ንሰማዕ ኣለና ማለት እዩ። እቲ ሓደ ከምኡ ገብር፣ ሕጂ እቲ ናይ ኣርት ቲዮሪ እናማዕበለ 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 ይኸይድ። ፕራክቲካል ጥራይ ኣይሰጉመካን እዩ። ቲዮሪ ከዓ ሓይሊ። ቲዮሪ እቲ ዘይብሉ ብፍላይ ኣብ ቅብኣ ኣነ ብኣ ስለ ዝፈልጥ ማለት እዩ። ቲዮሪ እንተዘይሓዊስካሉ እንተዘየንቢብካሉ ፕራክቲካል ናብ ዝኾነ ኣይኽደካን እዩ። እንታይ ይሕግዘካ ፕራክቲካል ቲዮሪ ምፅናዕ? ቲዮሪ ንምንታይ ይሕግዘካ ምስለኪ? ቢንያም እንታይ ይሰርሕ ኣሎ እንታይ ክብል ደሊስ ንመግለፂ ይሕግዘካ። ትጥቀመሉ ዘለኻ ዓይነት ከምዚ ሕጂ ዓንተው ዝበልናዮ ሰማያዊ ሊላ ምስ ሰማያዊ ተሓዊስካያስ ቫይብሬሽን ኣለዎ። ኦሬንጅ ምስ ብጫ ተጌርካያስ ወዝታ ኣለዎ ዝበልናዮ ሕጂ እዚ ካብ ቲዮሪ ኢና ረኺብናዮ። ብሉብጥር እዩ ዳ ነቐምጦ ነርና እንዲና ዳ። ስለዚ ውፅኢታዊ እዩ ሕጂ ውፅኢታዊ ኣለዎ ኣፀቢቑ። ካልእ ካብተን ቋንቋ እየን ልክዕ ከምዚ ናይ ሙዚቃ ምሽ ኖታ ደፅንዐ ምስ ካልእ ክዛረብ ዝኽእል። ኣብ ፔይንቲንግ ድማ ልክዕ ከምኡ እዩ። ቲዮሪ ዘይብል ከዓ ምስቲ ፋይን ኣርት ተማሂሩ ዝመፀ ሰብ ማዕረ ክትዕልል ትኽእል እያ። ወላ ከም ናቱ ኣይትስራሕሲ ኣብቲ ምብሃሃል ግን ክርዳእካ ይኽእል እዩ። ሕጂ ቢንያም እንታይ ኢኻ ትሰርሕ ኢልካ ሓቲትክንስ ዋይ ኣሎ ሕጂ መብዛሕትኡ ግዜ ድብሉኻ ኣነ ሞደርን ኣርቲስት የብሉኻ። ኣነ ናይ ሪያሊዝም ኣርቲስት የብሉኻ። ንብል ነርና ኮይና ደይ ንብል ኣይኮናን። ሕጂ ክሕሱ ይኮንኩኖ። ቢንያም እንታይ ሃዝስ ኣነ ናይ ሪያሊዝም ኣርቲስት እየ። የለን ሞደርን ማለት ከምዚ ስታይል እምበር ከምዚ ናትካ ቅዲ ይኮነ ናትካ መለለይ ይኮነ። ኣይኮነን። ኦኬ። ሞደርን ምስ በልና ድሓር ደኣ ንመፆ ንኸውን እምበር ሞደርን ምስ በልካስ ኣብ ትሕቲኡ ብዙሕ ዓይነት ጨንፈር እዩ ዘለዎ። ሕጂ እዚ ካበይና ረኺብና ተልኪ ካብ ቲዮሪ ማለት እዩ። ሕጂ ሞደርን ኣርት ገለ እዩ ይብለካ፣ ገሊኡ ናይ ሪያሊስቲክ። ሕጂ ምንታይ ትብልዮ ሪያሊዝም ሲ እንታይ ኢሎም ዝፅውዕዎ ይመስለኪ? ናቹራሊዝም ተባሂሉ እዩ ዝፅዋዕ ነይሩ። ሪያሊዝም ማለት እዩ። ክጅምርዎ ከለዉ ኣብ ፈረንሳ ሲ ሕጂ ናቹራሊዝም ካብ ምንታይ ይመፅእ ተልክስ ኔቸር ነገር ከባቢኻ ትሪኦ። ሕጂ ብዛዕባ እዚኣ ሎም ዘለናያ ስኽ ክትገጥም እንዳትኽእል ትኾኒ፣ ኣነ ድማ ብሕብሪ ገብራ ይኽእል ይኸውን ዶ። እቲ ከባቢኻ ዘሎ ነገር ትሪኦ ኔቸር ነገር እዩ ሕጂ ናቹራሊዝም ኢሎሞ። ገሊኦ ክትሓቶ ከላ ሕጂ በፍልጦ ኹን ወላ ሰኣን ኣፍልጦ ኖ ኣነ ናይ ሪያሊዝም ኣርቲስት የብለካ። እንታይ ምስ በልካዮ ሽዑ ትመጽእ ማለት እዩ። ፖርትሬት ተስኢልካ እኮ ሪያሊዝም እዩ። ኣናቶሚ ሰኣሊ ሪያሊዝም እዩ። ላንድስኬፕ ሪያሊዝም እዩ። ኢቭን እዚ ሲሚ ኣብስትራክት ንብሎ ወይ ኣብስትራክት ዝበሃል ኣርት እኮ ሪያሊዝም እዩ። ምክንያቱ ሪል ከለር እዩ ክትጥቀም ዘለኻ። ብጫ ሪል እያ፣ ኖ? ሰማያዊ ክተቐምጦ ከለኻ ሪል እያ። እቲ ውድ መልእኽቱ እውን ሪል እዩ። መልእኽቱ ከዓ ሪል እዩ። ሕጂ ኣነ ናይ ሪያሊዝም ኣርቲስት ኢልካ እንታይ እያ ትመጽእ ሽዑ? ሕጂ እዚ እቲ ቲዮሪ ንምንታይ ድሕግዝ ወይ እቲ ምንባብ ድበልናዮ ሕጂ ንኸምዚታት ፈላሊኻ ንኽትርኢ ይሕግዘካ ማለት እዩ። ፕራክቲካል ጥራይ በይና ከመይ ሕሰብ እያ መስለኪ? ከምዚ ክዳን እንታይ ምዃኑ ትፈልጥ እሞ ኣከዳድንኡ ግን ዘይትፈልጥ ትኸውን ማለት እዩ። ኢልካ ከምዚ ጀብረቕ ጀብረቕ ትኸውን ኖ? ቀይሕ ናይ ላዕሊ ብጫ ስረ እንድሕር ሰማያዊ ጫማ ገይረ ይኸይድ ኣለኹ ብሲ። ኣብቲ ስእልኻ ከምኡ ኮይኑ ይረኣየካ። እዎ፣ ሕጂ ኣብ ስእልኻ ከምኡ ማለት እዩ። ፕራክቲካል ንፉዕ ክትከውን ትኽእል። እንድሕር እንታይ ኢኻ ትስእል ዘለኻ እንድሕር ዘይትምልስ ኮይንካ ግን እዛ ዝበልካ። ስቶሪ ዘይብሉ ከዓ መን ገዛልካ? ወላ ሓደ ክወዘልካ ኣይክእልን እዩ። ኢቭን ኣብ ዳሻ ከማን ጠልጠል ክብል ኣይክእልን እዩ ስእልኻ ማለት እዩ። ኦኬ። ሕጂ ኩሉ ግዜ ሲ ዛንታ ዘለዎ ወይ ትርጉም ዘለዎ ስቶሪ ዘለዎ ክኸውን ኣለዎ ስርሓትካ ማለት እዩ። ሕጂ እቲ ቲዮሪ ንኸምኡ እዩ ዝሕግዘካ። ኣዝዩ መሃርን መሳጥን ዝኾነ መግለጺ ኢኻ ክትህበና ጸኒሕካ ስነ ጥበበኛ ቢንያም ትኩእ። ስለቲ ሰፊሕ መግለጺኻን ሞያኻን ብጣዕሚ እየ ደመስግን። የቐንየለይ። የቐንየለይ። ቀዳማይ ክፋል ዕላል ምስ ስነ ጥበበኛ ቢንያም ትኩእ ኣብዚ ክዛዝም ኢና። ዝኸበርኩም ተዓዘብቲ፣ ካልኣይ ክፋል ሒዝናልኩም ክሳብ ንቐርብ ደሓን ቀንዩ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።